ሰላም ክቡራት ተኸታተልቲ ዳስና ኤክስትራ፣ ንሕጂ ኣብ ዝተዳለወ ዜናታት፣ ኤርትራ ብጉዳይ እቲ ምስ ሱዳን ኣብ ዘዳውባ ከባቢ ናይ ኣጽዋር ምትሕልላፍ ኣሎ ዝተባህለ ኣመልኪታ ዝሃበቶ መልሲ፣ ሩስያ ናብ ኤርትራ እትርከበን ሽዱሽተ ሃገራት ኣፍሪቃ ምልኣኽ ናጻ ስርናይ ጀሚራ ምህላዋ ምግላጻ፣ ፕሬዚደንት ባንኪ ልምዓት ኣፍሪቃ ዶክተር ኣኪንዊሚ ኣዲሲና ኤርትራ ምእታዉ፣ ፕሬዚደንታዊ ተወዳዳሪ ጋቦን ሕጂ እውን ካብ እንዳ ቦንጎ ኣይወጻናን ክብል፣ እቲ ዕልዋ መንግስቲ ለውጢ ኣየምጽእን እዩ ክብል ነቐፌትኡ ምቕራቡን፣ ንጉስ ታይላንድ ንማእሰርቲ ቀዳማይ ሚኒስተር ነበር ብ7 ዓመታት ከጉድል ምውሳኑን ካልእን ዘጠቓለለ ክኸውን እዩ። ኣብዛ ቻነል ድማ ናይ ወትሪ ተኸታተልቲ ንምዃን ሳብስክራይብ ክትገብሩን ነታ ናይ ደወል ምልክት ክትጥውቑን ብኽብሪ ይዕድመኩም። ኣብ ዶባት ኤርትራን ሱዳንን መሸጣ ዘይሕጋዊ ኣጽዋራት ዓሚሩ ኣሎ ንዝብል ጸብጻብ ኣጃንስ ፍራንስ ብዝምልከት ብወገን ኤርትራ ኣብ ዝተዋህበ መልሲ፣ እከይ ዕላምኡ ዝሰሓት ኣይኮነን፣ እዚ ወዝቢ ኣይኮነን፣ ሕሱር መታለሊ ሓሶት እዩ ብምባል ብወገን ሚኒስትሪ ዜና ኤርትራ መልሲ ተዋሂቡ ኣሎ። ኣብቲ ኣጃንስ ፍራንስ ፕረስ ዘርጊሓቶ ዝነበረት ጸብጻብ፣ ሱዳን ኣብቲ ምስ ኤርትራ ዘዳውባ ከባቢታት፣ ብፍላይ ድማ ምብራቕ ሱዳን፣ ኣብ ደቡብ ቶኮር ዕሙር ናይ ዘይሕጋዊ ምስግጋር ኣጽዋራት ሸቐጥ ይካየድ ከም ዘሎን፣ ዋጋ ሓንቲ ካላሽንኮፍ ከኣ ካብቲ ቅድሚ ውግእ ናይ ሱዳን ዝነበሮ 850 ዶላር ናብ 1500 ዶላር በጺሑ ከም ዘሎን፣ M16 ዝበሃል ናይ ኣሜሪካ ስርሓት ብረት ዋግኡ 8500 ዶላር ክበጽሕ እንከሎ፣ ናይ እስራኤል ብረት ድማ ዋግኡ ክሳብ 10,000 ዶላር በጺሑ ከም ዘሎ እዩ ተገሊጹ ነይሩ። ማዕከን ዜና ኣጃንስ ፍራንስ ፕረስ ነዚ ሓበሬታ ካብቶም ነዚ ዘይሕጋዊ ምስግጋር ኣጽዋራት ዝሰርሑ ዘለዉ ኣሰጋገርቲ ከም ዝረኸበቶ ክትገልጽ እንከላ፣ ኤርትራ ድማ ብመንገዲ ሚኒስትሪ ዜናኣ ገይራ ኣብ ዕላዊ መርበብ ሓበሬታኣ ሻባይት.ኮም ዘርጊሓቶ ኣብ ዘላ ሓበሬታ፣ ኣብ ዶባት ኤርትራን ሱዳንን ናይ ኣጽዋር ምትሕልላፍ ንጥፈታት ከም ዘሎ ንምምሳል ኮነ ኢልካ ብማሕበራዊ ሜድያታት ሕሱር መታለሊ ሓሶታት ክእንፈት ጸኒሑ ኣሎ። እዚ ወዝቢ ኣይኮነን፣ እከይ ዕላምኡ እውን ዝሰሓት ኣይኮነን። ነዚ ሓሶታት ከይነፈያ ዘጋውሓ መደበራት ሜድያ እውን ኣይተሳእናን። ብሓሶት ሓዊ ናይ ምንብድባድ ዘይሓላፍነታዊ ተግባራት ደው ክብል ይግባእ ብምባል፣ ነዚ ብኣጃንስ ፍራንስ ፕረስ ዝተዘርግሐ ሓበሬታ ካብ ሓቂ ዝረሓቐ እዩ ክትብል እያ ነጺጋቶ ዘላ። ከም ዝፍለጥ ኣብ ጸብጻብ ናይታ ማዕከን፣ እቲ ዘይሕጋዊ ምስግጋር ኣጽዋራት ኣብቲ ናብ ዶባት ኤርትራ ዝቐረበ ምብራቕ ሱዳን ይካየድ ከም ዘሎ ዝተገለጸ ኮይኑ፣ እቶም ኣሰጋገርቲ ድማ ነቲ ኣጽዋራቶም ካበይ ይረኽብዎ ኣብ ዝተሓተተሉ እዋን፣ ብመንገዲ ቀይሕ ባሕሪ እዩ ዝመጻና ብምባል መልሲ ከም ዝሃቡ እውን ገሊጻ እያ። ከም ዝዝከር፣ ሰራዊት ሱዳን ኣብ ዝሓለፈ ዕለት 10 ነሓሰ ኣብተን ካብ ዶባት ኤርትራ ኣብ ርሑቕ ዘይኮነ ከባቢታት ዝርከባ ከሰላ፣ ከምኡ ድማ ከባቢታት ወደብ ሰዋክን ናብ ሓይልታት ቅልጡፍ ደገፍ ዘምርሐ ኣጽዋራት ተቋጻጺሩ ከም ዝነበረ ዕላዊ ገይሩ ነይሩ እዩ። ይኹን እምበር፣ ሰራዊት ሱዳን ነቲ ተቋጻጺረዮ ዝበለ ናብ ሓይልታት ቅልጡፍ ደገፍ ኣምሪሑ ነይሩ ዝበሎ ኣጽዋራት ምንጩ ካበይ ምዃኑ ኣይገለጸን። ሩስያ ብመሰረት እቲ ኣብ ዝሓለፈ ዋዕላ ኣፍሪቃ ሩስያ ንሽዱሽተ ሃገራት ብናጻ ስርናይ ክህብ እየ ኢላ ዝኣተወቶ መብጽዓ ኣብ ግብሪ ከተውዕሎ ጀሚራ ከም ዘላ ሚኒስተር ወጻኢ ጉዳያታ ሰርጌይ ላቭሮቭ ገሊጹ። ሰርጌይ ላቭሮቭ ብዓርቢ 1 መስከረም ኣብ ዝሃቦ ጋዜጣዊ መግለጺ፣ ንኤርትራ፣ ቡርኪና ፋሶ፣ ማእከላይ ሪፓብሊክ ኣፍሪቃ፣ ማልን ሶማልን ዚምባብዌን ዝወሃብ ስርናይ እቲ ተግባራዊ መስርሑ ድሮ ጀሚሩ ከም ዘሎ ብምግላጽ፣ ኣብዚ ዝመጽእ ዘሎ ቀረባ ኣዋርሕ ነፍሲ ወከፍ እተን ሃገራት 50,000 ቶን ስርናይ ክበጽሐን ምዃኑ ኣፍሊጡ። ሰርጌይ ላቭሮቭ ብተወሳኺ፣ ኣብ ጎኒ እቲ ነተን ሃገራት ዝወሃብ ነፍሲ ወከፈን 50,000 ቶን ስርናይ፣ እቲ ነዚ ስርናይ ናብተን ሃገራት ንምብጻሕ ዘሎ ወጻኢታት ሩስያ ክትሽፍኖ ምዃና እውን ሓቢሩ። ከም ዝዝከር፣ ኣብ መፋርቕ ወርሒ ሓምለ ኣብ መኽፈቲ ናይቲ ኣብ ከተማ ፒተርስበርግ ሩስያ ዝተኻየደ ዋዕላ ሩስያን ኣፍሪቃን፣ ፑቲን ኣብ ዘስምዖ መደረ፣ ኤርትራ እትርከበን ሽዱሽተ ሃገራት ኣፍሪቃ ኣብ ዝመጽእ ሰለስተ ኣዋርሕ ነቲ እኽሊ ክርከብኦም ምዃነን ጠቒሱ ነይሩ እዩ። ንሱ ኣብቲ ሽዑ ሂብዎ ዝነበረ መግለጺ፣ ኣብ ሃገራት ኣፍሪቃ ዘየቋርጽ ቀረብ ምግቢ ኣድላይነቱ ይርድኣና እዩ። ንማሕበራውን ቁጠባውን ምዕባለ፣ ከምኡውን ፖለቲካዊ ርግኣት ንምዕቃብን ኣዝዩ ኣገዳሲ እዩ። ስለዚ ንኣፍሪቃውያን መሓዙትና ስርናይ፣ ስገምን ዕፉንን ካልኦት ኣእካልን ከም ሰብኣዊ ሓገዝ ንምቕራብ፣ ከምቲ ክንገብሮ ዝጸናሕና፣ ሕጂ እውን ፍሉይ ቆላሕታ ክንገብረሉ ኢና ክብል እዩ ተዛሪቡ ዝነበረ። ከም ዝፍለጥ፣ ሩስያን ዩክሬንን ብዓለም ደረጃ ንሰደድ ብዝቕርቦ የእካል ምስተን ኣብ ቅድሚት ዝስርዓ ሃገራት እየን። ሩስያ ኣብ ዩክሬን ዝኣወጀቶ ኲናት ንዓለማዊ ቀረብ ስርናይ ስለ ዘተዓናቐፎ፣ ከቢድ ቅልውላው ምግቢ ከየጋጥም ዓቢ ስግኣት ፈጢሩ እዩ ጸኒሑ። ፑቲን ከኣ ኣብ ዝቕጽሉ ሰለስተ ኣርባዕተ ኣዋርሕ ምድላዋትና ብምጽፋፍ፣ ንቡርኪና ፋሶ፣ ዚምባብዌ፣ ማሊ፣ ሶማል፣ ማእከላይ ሪፓብሊክ ኣፍሪቃን ኤርትራን ካብ 25 ክሳብ 50,000 ቶን እኽሊ ብናጻ ክንቅርብ ኢና፣ ናብቶም ተጠቀምቲ ድማ ብናጻ ክነብጽሖ ኢና ኢሉ ዝነበረ ኮይኑ፣ ሕጂ ከኣ ሚኒስተር ወጻኢ ጉዳያት ሩስያ ሰርጌይ ላቭሮቭ እቲ መስርሕ ተጀሚሩ ከም ዘሎ ገሊጹ ኣሎ። እታ ርእሰ ምርኮሳ ዝብል መትከል ከም እትኽተል እትገልጽ ኤርትራ፣ ንዝሓለፉ ልዕሊ 20 ዓመታት ሰብኣዊ ረድኤት ተሓሲማ ምጽንሓ ይፍለጥ። ብዛዕባ እዚ ሩስያ ንኤርትራ ብናጻ ክትህቦ ዝኾነት እኽሊ ብዝምልከት ብወገን ኤርትራ ዝወጸ ወግዓዊ ግብረ መልሲ የለን። ኤርትራ ኣብ ጉዳይ ዩክሬን ጸግዒ ሩስያ ዝወሰደት እንኮ ኣፍሪቃዊት ሃገር ምዃና ይፍለጥ። ፕሬዚደንት ባንክ ልምዓት ኣፍሪቃ ዶክተር ኣኪንዋሚ ናብ ኤርትራ ምብጻሕ የካይድ ከም ዘሎ ተገሊጹ። ኣብቲ ብወገን ሚኒስትሪ ዜና ኤርትራ ተዘርጊሑ ዘሎ ጸብጻብ ድማ ቃል ብቓሉ ፕሬዚደንት ኢሳያስ ንፕሬዚደንት ባንክ ልምዓት ኣፍሪቃ ዶክተር ኣኪንዊ ኣደሲና ሎሚ ኣብ ሰዓታት ድሕሪ ቀትሪ ኣብ መቐበሊ ኣጋይሽ ደንደን ተቐቢሉ ኣዘራሪቡ። ኣብ ዝርርቦም ኣብ ጽላታት ሕርሻ፣ ጸዓት፣ ምዕባል ገማግም ባሕርን ካልእ ቁጠባዊ ምዕባለ ንኤርትራ ዝሕግዙ ጽላታትን ኣተኲሮም እውን ተዘራሪቦም ክብል መግለጺ ኣውጺኡ ኣሎ። ኣብ ሃገረ ጋቦን ዕልዋ መንግስቲ ካብ ዝካየድ ስቕታ መሪጹ ዝጸንሐ ኣብ ዝሓለፈ ፕሬዚደንታዊ ምርጫ ቀንዲ ተቐናቓኒ ዓሊ ቦንጎ ዝነበረን ናብቲ ዕልዋ መንግስቲ ዘምርሐ ምትፍናን ዝፈጠረን ኣልበርት ኦንዶ ኦሳ እቶም ዕልዋ ዝገበሩ መኮንናት ንስልጣን እቲ ቤተሰብ ቦንጎ ንምቕጻል ዝሓለኑ እዮም ክብል ወቒሱ። እቲ ቀንዲ ተወዳዳሪ ዓሊ ቦንጎ ነበር ምስ ናይ ፈረንሳ መደበር ቴሌቪዥን ኣብ ዝገበሮ ቃለ መሕትት ህዝቢ ጋቦን ካብ እንዳ ቦንጎ መለሳ እዩ ዝደሊ ዘሎ፣ እዚኣቶም ግን ነቲ ዝነበረ ሰብ ዓልዮም ነቲ ስርዓት ግን ክቕጽሉ እዮም ዝሓስቡ ዘለዉ ኢሉ። ኣብቲ ብዙሕ ምትላል ከም ዝነበሮ ዝንገረሉ ምርጫ እታ ሃገር ዓሊ ቦንጎ ንቐንዲ መወዳድርቱ ኦሳ ብ30 ሚእታዊት ከም ዝመርሖ ይግለጽ። ነቲ ዕልዋ ዝመርሐ ጀነራል ብሪስ ክሎይተር ኦሊጎ ንጉማ ቅድሚ እዚ ዕልዋ መንግስቲ ምፍጻሙ ቀዳማይ ዓጃቢ ፕሬዚደንትን ሓላፊ ፍሉይ ኣሃዱ ጸጥታን ኮይኑ እዩ ሰሪሑ ጸኒሑ። እንተኾነ እቲ ዕልዋ መንግስቲ ገይሩ ቃለ ማሕላ ንምግባር ዝቀራረብ ዘሎ ጀነራል እውን ኣባል ስድራ ቤት ናይታ ን56 ዓመት ንጋቦን ዝመርሐት ስድራ ቤት ቦንጎን ወዲ ሓወቦኡ ነቲ ዓልይዎ ዘሎ ዓሊ ቦንጎን እዩ። ኣብ ካልእ ምዕባለታት ድማ ንፕሬዚደንት ዓሊ ቦንጎ ዝዓለዉ መኮንናት ካብ መንበሪ ኣባይቲ ሰብ መዚ እታ ሃገር ነበር ብሰናጡ ዝመልአ ገንዘብ ከም ዝመንዝዑ ኣገልግሎት ዜና ሮይተርስ ሓቢሩ ኣሎ። እቶም ወተሃደራት ኣብ ብልሽውና ነይሮም ገንዘብ ህዝቢ ወሲዶምን ንዝበልዎም ሰበ ስልጣን ነበር ብኣልማማ ይኣስሩን ንብረቶም ይዝርፉን ምህላዎምን እቲ ዜና ይሕብር። ካብ መንጎቶም ዝተኣስሩ ወዱ ንፕሬዚደንት ነበር ኑረዲን ቦንጎን ፈጻሚ ዳይሬክተር ካቢነ እታ ሃገር ነበርን ይርከብዎም። ንጉስ ሃገረ ታይላንድ መሃ ዋጂራላንካን ነቲ ድሕሪ 15 ዓመታት ስደት ናብ ሃገሩ ዝተመልሰ ቀዳማይ ሚኒስተር እታ ሃገር ንግዜ ማእሰርቱ ካብ 8 ዓመት ናብ 1 ዓመት ኣጉዲልዎ። ንታይላንድ ካብ 2001 ክሳብ 2006 ዝመርሐ ታክሲን ሺናዋታይ ካብ መዝነቱ ብወተሃደራዊ ዕልዋ ድሕሪ ምእላዩ ካብቲ ከጋጥሞ ዝኽእል ዝነበረ ማእሰርቲ ንምህዳም እዩ ካብታ ሃገር ኣብ 2008 ወጺኡ። ድሕሪ ነዊሕ ዓመታት ስደት ዝሓለፈ ሰሙን ናብታ ሃገር ዝተመልሰ ቀዳማይ ሚኒስተር ነበር ሺናትዋይ ኣብ እዋን ምምሕዳሩ ኣዝዩ ህቡብ ብምንባሩ ሕጂ ነታ ኣብ ፖለቲካዊ ሓርጎጽጎጽ ዘላ ሃገር ኣብ ምህዳእ ተራ ክጻወት ትጽቢት ይግበር። ነዚ ዕላማ እዩ ከኣ ንጉስ እታ ሃገር ንዕድመ ማእሰርቱ ናብ 1 ዓመት ኣውሪዱ ኣበርክቶ ክገብር ዝጽውዕ ዘሎ እዩ ክትብል ማዕከን ዜና ኣሶሽየትድ ፕረስ ሓቢራ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።